10 ነጥብታት ጥንሲ ብኸመይ ትከላኸልዮም? ሰላም ሰላም ተኸታተልቲ ሲነማ ሰመረ፣ ንሎሚ እውን 10 ነጥብታት ሲነማ ሰመረ እትብል መደብ ናብኹም ከነብላ ኢና። ኣብዛ 10 ነጥብታት ምስ ሲነማ ሰመረ 10 ኣደነቕቲ፣ ኣገረምቲ፣ ሓበርቲ ነጥብታት ብምቕራብ ናይ ምዝንጋዕ ኣማራፂታትኩም ከነስፍሖ ክንፍትን ኢና። 10 ነጥብታት ሲነማ ሰመረ ታሪኽ፣ ባህሊ፣ ጥዕና፣ ስፖርት፣ ኣገረምቲ ሓቅታት እትድህስስ መደብ እያ። ንሎሚ ናባኹም እነብሎ 10 ነጥብታት እምበኣር ጥንሲ ብኸመይ ትከላኸልዮ ክንብል ኢና። እዚ ክልቲኡ ንደቂ ተባዕትዮን ንደቂ ኣንስትዮን እዩ ዝምልከት፣ ምኽንያቱ ደቂ ተባዕትዮ እውን ኣብ ጎነን ክትኮኑ ስለ ዘለኩም ማለት እዩ። ዝኸበርኩምን ዝኸበርክንን ተኸታተልትና፣ ትሕዝቶ 10 ነጥብታት ሲነማ ሰመረን ካልኦት መደባትና ንምክትታል ከምቲ ወትሩ እንብሎ ሳብስክራይብ ብምግባር ስድራ ቤት ሲነማ ሰመረ ኩኑ። ላይክ እናበልኩም ኣድናቖትኩም ግለጹ። ናብ ኩሉ ንኽባጻሕ እውን ሼር ግበሩ። ኣብ ትሕዝቶና ምምሕያሽን ለውጥን ከነምጽእ ሓሳባትኩም ኣብ ሳጹን ኮመንት ኣስፍሩልና። ሰናይ ምክትታል። ጥንሲ ተፈጥሮ ዝዓደለና ግሩም ጸጋ እዩ። በዚ ጸጋ ድማ ቀጻልነት ወዲ ሰብ ዝወሓስን ዝረጋገጽን። እዚ ጸጋ ድማ ብምርጫና ክኸውን ክንከላኸሎ ኣለና። ግን ብኸመይ ኢና ንከላኸሎ? ነብሲ ወከፍ ጓል ኣንስተይቲ ኣብ ወርሒ ሓደ ግዜ ደም ብብልዕታ ይፈሳ። ነዚ ኸዓ ወርሓዊ ጽግያት ኢልና ንጽውዖ። ብገምጋም ሓደ ሰሙን ድሕሪ ወርሓዊ ጽግያት ከኣ እንቋቑሖ ጓል ኣንስተይቲ ትፈሪ። ኣብ ግዜ ጾታዊ ርክብ ከኣ እዚ ዘርኢ ምስ እንቋቑሖ ጓል ኣንስተይቲ ምስ ዝራኸብ ጥንሲ ይፍጠር። መከላኸሊ ጥንሲ ኸዓ ጓል ኣንስተይቲ ንኸይትጠንስ ዝከላኸል ኣገባብ እዩ። ጓል ኣንስተይቲ ምስ መጻምድታ ኮይና መዓስን ክንደይን ቆልዑ ክወልዱ ከም ዝደልዩ ብሓንሳብ ኮይኖም ክውስኑ ይግባእ። ዝተፈላለዩ ኣገባብ መከላኸሊ ጥንሲ ስለ ዘሎ ንዓኣን ንመጻምድታን ዝሰማማዕ ክትመርጽ ትኽእል። እቶም መከላኸሊ ድማ፣ ቀዳማይ፣ ከኒና። ናይ ጥንሲ መከላኸሊ ከኒና ኢስትሮጅን ከምኡውን ፕሮጀስትሮን ዝበሃል ሆርሞናት ይርከብዎ። ከኒና ዘይተደለየ ጥንሲ ንምክልኻል ምሉእ ውሕስነት ኣለዎ። ርክብ ግበሪ ኣይትግበሪ ብዘየገድስ፣ እቲ ከኒና ን3 ሰሙን ብተኸታታሊ መዓልታዊ ክውሰድ ይግባእ። ኣብ መበል ራብዓይ ሰሙን ከኒና ምውሓጥ ደው ተብልዮ። ብድሕሪኡ ወርሓዊ ጽግያት ይመጽእ። ካልኣይ፣ መርፍእ። ዝውጋእ ናይ ጥንሲ መከላኸሊ ኣገባብ እዩ። ኣብ መርፍእ ፕሮጀስትሮን ዝበሃል ሆርሞን ይርከብ። ኣብ ነፍሲ ወከፍ 3 ወርሒ ናብ ሓኪም ወይ መወለዳ ነርስ ብምኻድ መርፍእ ክትውግኢ ትኽእሊ። መርፍእ ምስ ተወጋእኪ ሓሓሊፉ ጽግያት ክረአ ይኽእል፣ ሓሓሊፉ እውን እቲ ጽግያት ፈጺሙ ደው ዝብለሉ እዋን ኣሎ። መርፍእ ልክዕ ከም ከኒና ምሉእ ውሕስነት ኣለዎ። ሳልሳይ፣ ናይ ጥንሲ መከላኸሊ ስፒሎ። ንእስ ኢላ ናይ ኣንከር ምስሊ ዘለዋ እያ። ዓቐኑ ኸዓ ካብ 2 ክሳብ 3 ሴንቲሜትር ዕቤት ኣለዎ። እቲ ስፒሎ በዓል ሞያ ጥዕና ጥራሕ እዩ ኣብ ማህፀን ከእትዎ ዝኽእል። እቲ መከላኸሊ ስፒሎ ኸዓ ማህፀን እቲ ዝፈረየ እንቋቑሖ ንኸይሕዞ ይከላኸል። ክልተ ዓይነት መከላኸሊ ጥንሲ ስፒሎ ኣለዉ። ንሳቶም ከዓ ናይ ሆርሞን ስፒሎን ናይ ነሓስ ስፒሎን ይበሃሉ። ናይ ሆርሞን ስፒሎ ምስ ንጥቀም መብዛሕትኡ እዋን ወርሓዊ ጽግያት የቋርጽ። ክልቲኡ ዓይነት ናይ ጥንሲ መከላኸሊ ስፒሎ ከዓ ምሉእ ውሕስነት ኣለዎ። ብዙሓት መጻምድቲ ምስ ዝህልውኺ ናይ ጥንሲ መከላኸሊ ስፒሎ እንተዘይተጠቐምኪ ይሓይሽ፣ ምኽንያቱ ረኽሲ ናይ ማህፀን ከጋጥም ስለ ዝኽእል። ራብዓይ፣ ኮንዶም። ኣብ ግዜ ጾታዊ ርክብ ዘርእን ፈሳስን ወዲ ተባዕታይ ይቕበል። ኣብ ነፍሲ ወከፍ ጾታዊ ርክብ ከዓ ሓድሽ ኮንዶም ክትወዲ ይግባእ። ኮንዶም ዝግባእ እንተዘይተጠቒምካሉ ጥንሲ ንምክልኻል ምሉእ ብምሉእ ውሕስነት የብሉን። እቲ ዝዓበየ ተወሳኺ ጥቕሚ ናይ ኮንዶም ካብ ብጾታዊ ርክብ ዝመሓላለፉ ሕማማት ይከላኸል ምዃኑ እዩ። ሓሙሻይ፣ ፐሳሪዩም። ናይ ዘርኢ መዕገቲ ጎማ። እዚ ዓይነት መከላኸሊ ጥንሲ ንእሽተይ መኽደን ዝመስል ጎማ ኮይኑ ዝኾነ ዓይነት ሆርሞን የብሉን። እቲ ጎማ ኣብ ኣፍ ደገ ማህፀን ዝግበር ኮይኑ ዘርኢ ወዲ ተባዕታይ ምስ እንቋቑሖ ጓል ኣንስተይቲ ከይራኸብ ይዓግቶ። እዚ ናይ ጥንሲ መከላኸሊ ጎማ ማለት ፐርሳሪዩም ሓጺብኪ ብዙሕ ግዜ ክትጥቀመሉ ይኽእል። ብግቡእ ወይ ብዘይ ሓደ ጌጋ ማለት ንዘርኢ ወዲ ተባዕታይ ዝቐትል ክሬም ጌርካ ምስ እትጥቀመሉ ከዓ ከም ከኒናን መርፍእን ስፒሎን ምሉእ ውሕስነት ኣለዎ። እንተዘይኮይኑ ምሉእ ውሕስነት የብሉን። ሽዱሽተ፣ ኑቫሪንግ። ናይ ጥንሲ መከላኸሊ ቀለቤት ኮይኑ ኣብ ውሽጡ ሆርሞን ይርከቦ። እዚ ቀለቤት ወርሓዊ ዕፅፍ ኣቢልካ ኣብ ብልዕቲ ጓል ኣንስተይቲ ይኣቱ። ኣብ ነፍሲ ወከፍ ወርሒ ከዓ ሓድሽ ቀለቤት ክትጥቀም ይግባእ። ናይ ጥንሲ መከላኸሊ ቀለቤት ልክዕ ከም ከኒና ውሑስ እዩ። ሸውዓተ፣ ደቂቕ ከኒና። ደቂቕ ከኒና እውን ክትወስዲ ትኽእሊ ኢኺ። ምስቲ ስሩዕ መከላኸሊ ጥንሲ ከኒና ተመሳሳሊ ክኸውን እንከሎ፣ ደቂቕ ከኒናታት 21 ዘይኮኑስ 28 ከኒናታት ዝሓዙ እዮም። ድሕሪ 28 መዓልቲ ማለት ኣርባዕተ ሰሙን ሓደ ባኮ ምስ ወዳእኪ፣ ኣብቲ ዝቕጽል መዓልቲ ሓድሽ ጀምሪ። እቲ ደቂቕ ከኒና ኣብ ናይ ወርሓዊ ጽግያት ግዜኺ ምውሳድ ትቕጽሊ። ሸሞንተ፣ ምምካን ኣዝዩ ውሑስ እዩ። መስርሕ ምምካን ብመብጣሕቲ ዝግበር ኣገባብ እዩ። ኣብ ደቂ ተባዕትዮ እቲ ዘርኢ ዘመሓላልፍ ቱቦ ይቑረጽ እሞ እቲ ዘርኢ ምስ ፈሳሲ ወዲ ተባዕታይ ኣይሕወስን። ኣብ ግዜ ጾታዊ ርክብ ከዓ ዝኾነ ይኹን ለውጢ ኣይምጽእን እዩ። ኣብ ደቂ ኣንስትዮ ከዓ እቲ እንቋቑሖ ዘመሓላልፍ ቱቦ ይቑረጽ እሞ ዝኾነ እንቋቑሖ ናብ ማህፀን ኣይወርድን። ትሽዓተ፣ ብልዕቲ ወዲ ተባዕታይ ቅድሚ ዘርኢ ምፍሳሱ ካብ ብልዕቲ ጓል ኣንስተይቲ ምውፃእ። እዚ ኣገባብ እዚ ዋላ እኳ ተፈጥራዊ ኣገባብ እንተኾነ፣ ግን ጥንሲ ንምክልኻል ዘይውሕስን ዘየተኣማምንን እዩ። 10፣ ኣብ ግዜ እንቋቑሖ ጓል ኣንስተይቲ ትፈርየሉ እዋን ዝኾነ ይኹን ጾታዊ ርክብ ዘይምግባር። ነፃ ግዜ እዩ። ክጠንስ ኣይክእልን እየ ብምባል ብዘይ መከላኸሊ ጥንሲ ጾታዊ ርክብ ምፍጻም ፈጺሙ ዘይውሕስ ኣገባብ እዩ። ንዝኾነ ተወሳኺ ሓበሬታ ብዛዕባ መከላኸሊ ጥንስን ኣገባቡን ኩሉ ግዜ ንሓኪምኪ ክትሓቲ ትኽእሊ ኢኺ። ሓኪምኪ ብዙሕ ብዛዕባ መከላኸሊ ጥንስን ኣገባብ ኣጠቓቕምኡን ክነግረኪ፣ ከምኡ እውን ኣየናይ ዓይነት ክትመርጺ ክሕግዘክን ይኽእል እዩ። ኣብዚኣ ክነተሓሳስባ ንደሊ፣ ወዲ ተባዕታይ እውን ኣብ ጎኒ በዓልቲ ቤትካ ብምዃን ደገፍካ ክትገልጸላ ንላበወካ። ዝኸበርኩምን ዝኸበርክንን ተኸታተልትና፣ ንሎሚ ዝበልናዮ 10 ነጥብታት ሲነማ ሰመረ ኣብዚ ክንዛዝም ኢና። ብኻልእ 10 ነጥብታት ክሳብ እንምለሰኩም ምክትታልኩም ብልቢ እናመስገና፣ ንቻነልና ላይክ፣ ሼር፣ ሳብስክራይብ ክትገብሩ ምሕጽንታና እዩ። ብሩኽ ቀነ።